ጸለምቲ ንምምላስ ብሓይሊ ክንመልስ፣ ምዕራብ ትግራይ ንምምላስ ብሓይሊ ክንመልስ ዝብል ሓሳብ የብልናን። እዚ ሽግር እዚ እንተሎ እውን፣ እዚ ናይ ትግራይ ሽግር እዚ ብሰላማውን ፖለቲካውን መገዲ ክፍታሕ ዝኽእል፣ ክፍታሕ ዝግብኦ እዩ ዝብል ብተደጋጋሚ ገሊፅና ኢና። ኣብኡ ክልል ዘሎ ዕጡቕ ናይ ሰላም ናይቲ ድሕነት ናይቶም ተመዛባላይ ሓላፍነት ዝወስድ መከላከያ ጥራሕ እዩ ዝብል። ስለዚ እቲ ናትና ሓይሊ እውን ክወፅእ ኣለዎ ሓደ። እቲ ዘይሕጋዊ ዕጡቕ እውን ክፈርስ ኣለዎ። እቲ ዘይሕጋዊ ምምሕዳር እውን ክፈርስ ኣለዎ። እዚ እዩ። ካብኡ እዚ ምስ ገበረ ንግዜ ዝኸውን ናይ ግዜያዊ ምምሕዳር በብጣብኡ ድማ ይፈጥር። ግዜያዊ ምምሕዳር ድማ ይፍጠር ማለት እዩ። ንግዜኡ መሸጋገሪ። ግዜያዊ ናይ ትግራይ። ናይ ትግራይ ዘይኮነስ ናይቲ ዝተመለሰ ተመዛባላይ ምስ ተብኡ ዘይተመዛበለ ህዝቢ ኮይኖም ድማ እቲ ዝነበረ ምምሕዳር ሙሉእ ሙሉእ ስለ ዝፈርስ ከብል ናይ ባዕሉ ምምሕዳር መሪፁ ክፀንሕ። ነዚ ንምፍታሕ ባይላተራል ዲስከስ ምግባር ምምይያጥ ከድሊ እዩ። ተመዛበልቲ ምምላስ ናይቲ ወሰናትና ግን ካሊእ ትራክ ምኻድ ዝጀመረሉ ዓይነት ኩነታት እውን ነይሩ። ነቲ ግዜያዊ ምምሕዳር ሳይድላይን ገይሩ ካሊእ ትራክ ዘበለሉ ዝተጀመረሉ ኩነታት ነይሩ። ሕዚ ተወዲኡ መፂእካ በዚኣ ኺድ ኣይኮነን ዝበሃል። ኣግሪድ ዝኾነ ኣመላልሳ፣ ስምዕ ዝተበፅሐሉ ኣመላልሳ እዩ ክህሉ ዘሎ። እና እዚኣት እውን እቲ ተወሳኺ ናይ እዋን ሽግር ዝጀመረ እዩ። ኦኬ፣ እታ ሕቶ ሕዚ ናይ ጸለምቲ እንድያ። ጸለምቲ ንምምላስ ብሓይሊ ክንመልስ፣ ምዕራብ ትግራይ ንምምላስ ብሓይሊ ክንመልስ ዝብል ሓሳብ የብልናን። እዚ ሽግር እዚ እንተሎ እውን፣ እዚ ናይ ትግራይ ሽግር እዚ ብሰላማውን ፖለቲካውን መገዲ ክፍታሕ ዝኽእል፣ ክፍታሕ ዝግብኦ እዩ ዝብል ብተደጋጋሚ ገሊፅና ኢና። እንታይ ደኣ ኮይኑ ኣብቲ መጨረሻ ዘጋጠመ ዝብል ካብቲ ናይቲ ኣተገባብራ ናይቲ ፕላን ኮምፕሊትሊ ካባና ንትግራይ ብጣዕሚ ዝጎድእ እዩ ነይሩ። ናቲ ሓይሊ እውን ወፂኡ እዩ። እቲ ክፈርስ ዘለዎ ዕጡቕ እውን ጉልበት ነቲ ካሊእ ዝሃድነሉ፣ ዘፈራርሐሉ፣ ዘሳንደሉ ኩነታት። እቲ ምምሕዳር ክፈርስ ዝተባህለ እውን ብስርዓት ኩሉ ነገር ትምህርቱስ ኩሉ ነገር ዝመርሐሉ ኩነታት ተፈጢሩ። እቲ ካብኡ ሓሊፉ ናብ ካልኣይ ምፍንቓል እውን ተጀሚሩ ስግኣት። ኣብቲ እዚ እውን ክስታይ ኣቢሉ ከምዚ እቲ ፕሬዠር ናይቲ ኣብኡ ዝነብር ዘሎ ህዝቢ እውን እቲ ሕቶ ብጣዕሚ ከቢድ ኮይኑ። ህዝቢ ስለ ዝሓተተ ኣይኮነ፣ ህዝቢ ካብ መጀመሪኡ ይሓትት ነይሩ እንዲ። ግን ንትግራይ ብጣዕሚ ከቢድ ዝኾነ ክስታይ እዩ። ካብ ዕቀን ላዕሊ ትፅቢት፣ ካብ ዕቀን ላዕሊ እቲ ትፅቢት ዝፈጥሮ ሞት፣ ተስፋ ምቑራፅ እውን ኣሎ። ምንም ዘይበለ፣ ምንም ምኽንያት ዘይብሉ። ስለዚ እቲ ኩነታት እዚ ንምቕያር ዘኽእል ምንቅስቓስ ክንገብር እዩ። ስለዚ ቅድሚ እቲ ፕላን ምትግባር ዝነበረ ኩነታት ናብ ውሽጢ ንመለስ ዝብል እዩ። እቲ ኩነታት ኣጀንዳ ኮይኑ እንደገና ዝመዓራረየሉ ዝበለሉ ማለት እዩ። ዝተወሰነ ሓይሊ ክነሳግር ተወሲኑ። ስለዚ ዝተወሰነ ሓይሊ ንፀጋም ላዕላይ ፀለምቲ ገፅ ኣቢሉ፣ ንታሕታይ ፀለምቲ ገፅ ምናልባት ንዑ ንእሽተይ ክስታይ ዘብል ንታሕታይ ፀለምቲ ገፅ እውን ነይሩ። እዚኣ ናይ ማኑቨር ናይ ምግባር እና እቲ ኣጀንዳ ከም ሓድሽ ክለዓል ናይ ምግባር ምንቅስቓስ እዩ። ናይ ውግእ ምንቅስቓስ ኣይኮነን። ተፈፃፅሙ እውን ተቢሉ፣ ተፈፃፅሙ ይኸይድ። ምስ መከላከያ ዝበሃል ውግእ ክህሉ የብሉን። ውግእ ክህሉ የብሉን። ናይ ውግእ ኣሰላልፋ ክህሉ የብሉን። መፂና ኣለና ኢልካ ናይ ምባል እዩ። ስለዚ እዚ ነቲ ሽግር ክፍታሕ ዝኽእለሉ መገዲ ካብ ምባል ኣንፃር እዩ። ኣብ ዝተረፈ ናብ ውግእ ኣሰላልፋ እንድሕር ኮይኑ ከምኡ ጌርካ ይኾንካ ትኸይድ። ናብ ኲናት ምእታው ከም ዓይነት ተነፀለ ሲሉ ተነፂሉ ኣብ ሽግር ክኣቱ ዝኽእል ሓይሊ ኣይኮንካን ትልእኽ። ስለዚ ዝተነጸለ ሓንቲ ስፔሲፊክ ክስታይ ከብል ዝተላእኸ እዩ ነይሩ። ግጭት ገጢሙ። ደሓር እንታይ ትገብሩ መጺኹም? ነዚ ኢና መጺና፣ ተመለሱ፣ ከምዚ እዩ፣ ገለ መለ እናተባህለ ኣውቶማቲካሊ ናብ ግጭት ተኣትዩ። ብየማን ገጽ ዝነበረ ሕጂ ኣብዚ ከባቢ ማይ ዳጉሻ፣ ተዘቲ እቲ ዝኸደት ኣሃዱ ዝተኽሱ እውን ኣይኮነትን ተዳልያ ኢሎም ኣብቲ ደንደስ ከፍ ከፍ ኢሎም እናሃለዉ እዮም ተዋዕዮም። እቲ ንኲናት ውግእ ንምግባር ዘይተበሉ ምዃኑ እውን 3-4 ሰዓት ኣብኡ ተዘራሪቦም እዮም። ኣብዚ ከምዚ እዩ ዝብል። በዚ ምኽንያት ኣብ ከም ዓይነት ግጭት ክእቶ ዝብል ግምት እውን ኣይነበረናን። ግጭት ኣጋጢሙ። ናት ኦንሊ ግጭት፣ ናይ ሙሉእ ኲናት ዝመስል፣ ናይ ሙሉእ ኲናት ናይ ምውሳን ዓይነት ነገር እውን ተቢሉ፣ እቲ ውሳነ ኣውሮፕላን ጠጠው ኢላ፣ ኣብቲ ከባቢ እውን ብዘይ ምቁራጽ ክተልቅቕ ናይ ምውጋእ ነይሩ። በብከባቢኡ ናይ ሓይሊ ምንቅስቓስ ናብ ጠቕላላ ናይ ኲናት ምንቅስቓስ ነይሩ። ያው ድሮን እውን ተንቀሳቒሰን፣ እቲ ናይ ትራንስፖርታዊ ኢትዮጵያ ኣየር መንገዲ ጠጠው ኢሉ ኢሚድየትሊ። ድሮን ተንቀሳቒሰን፣ መጀመርያ ናይ ቅኝት ነይሩ። ናይ ሎሚ፣ ናብ ሎሚ ዘውግሕ መስለኒ፣ ወጋሕታ ገጽ ኣብ እንትጮ ዶዶ ከባቢ ደብዲበን፣ ክልተ ኣይሱዙ እየን። እተን ክልተ ኣይሱዙ ድማ ሰራዊት ኣይኮነ፣ ገለ ይነበረ። እቲ ሓደ ሸቐጥ እዩ። እቲ ሓደ ድማ ተመሳሳሊ ናይ እቲ ገባር ምህርቲ ዘለዎ ባናና ጽዒና ዝነበረት እያ፣ ሙዝ ጽዒና ዝነበረት እያ። ካልእ ዝንቀሳቐስ ሓይሊ ኣይነበረን። ክንቀሳቐስ እውን መደብ የብልናን ነይርና። የግዳስ ናብ ምሉእ ኲናት ናይ ዞቲ ምዃኑ ምስ ኣበልና፣ እቲ ጸለምቲ ዝነበረ ዝተወሰነ ዝተመለሰ ኣሎ። ሎመዓልቲ እውን ኣብኡ ዝወዓለ ኣሎ። ውግእ ነይሩ። ክምለስ ኢና ትእዛዝ ወሪዱ ዘሎ። ስለዚ በዚ ምኽንያት ናብ ጠቕላላ ኲናት ዝበሃል ከምኡ ዓይነት ምድላው እውን ኣይነበረና፣ ከምኡ ዓይነት ኣሰላልፋ እውን ኣይነበረና። ክምለስ ዝብል ኢና ኣቢልና ባክ ኖርማል፣ ዘን ናብ ዝርርብ ክእቶ ኣለዎ ዝብል ኢና ሒዝና። ዓርቢ ኣዲስ ኣበባ ነይረ፣ ናይ እቲ DDR ኣጀንዳ ኣኼባ ነይሩ፣ እቲ ዝተጸውዐ። ኣብኡ ከለኹ እውን እዚ ነገራት እዚ ክዘራረብ እዩ ነይሩ። ቆጸሮ ነይሩ። ቆጸሮ ነይሩ። ሓሙስ ኣውሮፕላን ጠጠው ኢላ ኣይከድኩን። ሕጂ እውን ብስልኪ ርክብ ኣሎ። ቀጻሊ እውን በረራ ዝጅመር እንተ ኮይኑ ኣብኡ ኮይንና ንዘራረብ ኢና። ሕጂ እንተኾነ፣ እቲ ሽግር ክበል ክኽእል ኣለዎ፣ ክፍታሕ ክኽእል ኣለዎ። ናይ ትግራይ ሕቶ ግልጺ እዩ። ተመዛበልቲ ምምላስ እዩ። እቲ ሉዓላዊ ወሰናት ትግራይ ድማ ክኽበር ምግባር እዩ። እቲ ስምምዕ ተገበረሉ፣ እቲ ስምምዕ ዘገበርናሉ ምትግባር ዝብል ተመዛበልቲ ናይ ምምላስ፣ ምምሕዳር ናይ ምፍራስ ዝመሰሉ ዝርዝር ነገራት ዘለዉ እሶም ክትግበሩ ኣለዎም። ኣብ ስምምዕ ዘይተበጽሐሎም ኣሎ፣ ቀጻሊ ኣፈታትሓ ዝምልከት። እቲ ቀጻሊ ኣፈታትሓ ድማ ዝርርብ ክግበረሉ ኣለዎ። ከይተዘራረብካ፣ ስለዚ ኩሉ ሻብ ደጋጊሙ ይግለጽ እዩ። ብኹናት ክፍታሕ ኣለዎ እንብሎ ሽግር የለን። ጃስት ብሰላም ክፍታሕ ኣለዎ ዝብሎ እዩ። ግን ስምዒት ይበዝሕ ኣሎ። ልክዕ ከምቲ በዚኣ ትወጽእ በዚኣ ዓይነት እንድሕር ኮይኑ ሽግር እዩ። ካብ መጀመርያ ክቐርብ ከሎ እቲ መፍትሒ ዝረኣየና ኣቢልና ኢና። ፌር ዝኾነ ኣፈታትሓ ዕልባት ናይቲ ጉዳይ ይኹን። ናይ ጸለምቲ እውን ተመሳሳሊ። ተመዛበልትና ዝተመለሱ በቃ ሞት ንሞት ካልእ የመሓድረና ዓይነት፣ ሞት ንሞቱ ቋንቋ ንቐይር፣ ናይ ቢሮ ቋንቋ ንቐይር፣ ሞት ንሞቱ ከምዚ ንግበር፣ ብኸምኡ መገዲ ኣይኮነን። ፖለቲካሊ ዝተመርሐ ፕላን እዩ ነይሩ። ክሊር ዝኾነ ፖለቲካል ጋይዳንስ ነበሮ። ካብቱ ኢንተንሽን ወፂኡ እዩ ከይዱ፣ ብዙሕ ነገር ይኸይድ ኣሎ። እሱ እውን ክስተኻኸል ክኽእል ኣለዎ። ዘሎ ናይ ኲናት ከምፅእ ዘይክእል፣ ናብ ኲናት ከምርሕ ዘይብሉ ብጠቕላላ ግን ናይ ኲናት ፖቴንሻል ዝኾነ ኣብ እንታይ ካብዚ ወፃኢ ካሊእ ዘለና ይመስለኒ። ኣነ ግን ክፀንሕ ዝብል እዩ ምርዳእ ነይሩ። ካብቲ ተመዛበለ እውን ሓድሽ ዕጡቕ ኣይዕጠቕን፣ ቀደም ሚሊሻ ዝነበረ ዕጡቕ ዝነበረ ምስ ዕጥቁ ክኣቱ ዝብል ነይሩና። በዚ መገዲ እዚ ኣብ ፀለምቲ ተቢሉ ምምላስ ተጀሚሩ። ተመዛበልቲ መሊስና፣ ኣብኡ ዝነበረ ናትና ሓይሊ እውን ኣውፂና። ሓንቲ ኮር ነይራ ኣብቲ ላዕላይ ፀለምቲ፣ ንሳ ተመሊሳ። መሊስናያ ብክስታይ ማለት እዩ። ተከዘ ሰጊራ ማለት እዩ። ተከዘ ሰጊርና መሊስናያ። ኣብኡ እቲ ምርዳእ ኣብኡ ኩሉ ዘሎ ዕጡቕ ናይ ሰላም ናይቲ ድሕነት ናይቲ ተመዛባላይ ሓላፍነት ዝወስድ መከላከያ ጥራሕ እዩ ዝብል። ስለዚ እቲ ናትና ሓይሊ እውን ክወፅእ ኣለዎ ሓደ። እቲ ዘይሕጋዊ ዕጡቕ እውን ክፈርስ ኣለዎ። ዘይሕጋዊ ምምሕዳር እውን ክፈርስ ኣለዎ። እዚ እዩ። ካብዚ ምስ ገበረ ንግዜ ዝኸውን ናይ ግዜያዊ ምምሕዳር በብጣብይኡ ድማ ይፈጥር። ግዜያዊ ምምሕዳር ድማ ይፍጠር ማለት እዩ። ንግዜኡ መሸጋገሪ። ግዜያዊ ናይ ትግራይ። ናይ ትግራይ ዘይኮነስ ናይቲ ዝተመለሰ ተመዛባላይ ምስቶም ዘይተመዛበለ ህዝቢ ኮይኖም ድማ እቲ ዝነበረ ምምሕዳር ሙሉእ ሙሉእ ስለ ዝፈርስ ከብል ናይ ባዕሉ ምምሕዳር መሪፁ ክፀንሕ። ኣብኡ ክብለካ እቲ ሓደ ዘጨቃጭቕ ነበረ። እቲ ኣብ መጀመርያ ዝነበረ እቲ ተፀዋዕነቱ ናብ ግዜያዊ ምምሕዳር ክኾን ኣለዎ ዝብል ነይሩ። እዚ ምዕራብ ትግራይ፣ እዚ በባና ዝነበረ እዩ። ኣይ ናይ ተፀዋዕነቱ ናይ ምዕራብ ትግራይ ክኸውን የብሉን። እዚ ምምሕዳር ተቆይሙ ትሕቲ ፌደራል ፀኒሑ ሬፈረንደም ክግበር ዓይነት ድማ ናይ ፌደራል መንግስቲ ዝነበረ ሓሳብ እዩ ነይሩ። በዚ መገዲ እዚ ምዕራብ ትግራይ ገጅፍ ተመዛባሊ ስለ ዝኾነ፣ ዝተመዛበለ ህዝቢ ስለ ዝኾነ፣ ብኡ ከክንዲ ምጅማር ገጅፍ ስራሕ ስለ ዝኾነ፣ ገጅፍ ስራሕ ስለ ዝኾነ ብፀለምቲ ንጀምር ኢልና ኢና። ከመበገሲ። እዋ፣ ግንቦት 30 ፀለምቲ ኢልና ነርና። ሰነ 30 ድማ ናይ ምዕራብ ትግራይ ክንጅምር ማለት እዩ። ግንቦት 30 ኣይተበለ ነፍቲ ናይ መጨረሻ ግንቦት ወይ መጀመርያ ሰነ ክኸውን ይኽእል እዩ ኢና እታ ናይ ተመዛበልቲ ተስጊርናዮም። ኣብቲ ምስጋር ዝነበረ ዘድልን ዘየድልን ነቲ ተመዛባላይ ፍተሻ ይበዝሖ ነይሩ። ኣብቲ ኣፈፃፅማ ዝነበሩ ሽግራት ነይሮም። ግን ተመሊሱ እቲ ሽግራት ልክዕ ከምቲ ካሊእ ሰብ ከይነእቱ ካብ ዝብል ጥርጣረ ይመስለኒ። ዘይተመዛበለ ግን ሓደ እውን ከይተመዛበለ፣ ዘይተመዛበለ ናብ ክንሰዶ ዝፈተና የለን። ብዙሕ ሕቶታት፣ ብዙሕ ፍተሻታት እውን የብሎ ነይሩ። እቶም ዕጡቓት እውን ተመሳሳሊ እዮም ነይሮም። ናይ ክልተ ሽማግለታት ናይ ተመዛበለ ናብኡ ዝፀንሑ ሽማግለታት እውን ከይዶም ክልተ የፃር ነይሮም። ካብኡ ህዝቢ እውን ቀሪቦም ተቢሎም ኩሉ እቲ ዝተመለሰ ክምለስ ዘለዎ ምዃኑ ተረጋጊፁ። ናትና ሓይሊ እውን ኣውፂና ተከዘ ሰጊርና ናብ ዓዲ ገብሩ ገፅ ኢና ኣቢልናዮ። ሰጊሮም። እዋ። ኣብዚ ዝነበረ ሽግር እቲ ዕጡቕ ክፈርስ ዘለዎ ይፈረስን ዝብል ተደጋጋሚ ነቕርብ ነርና። እቲ ምምሕዳር ኣይወፀን ኣይፈረሰን ዝብል ነቕርብ ነርና። ኣይፈሪሱ እዩ ዝብል ግን ካብ ቢሮ ወፃኢ ኮይኖም ይሰርሑ ከም ዝነበሩ ድማ ንርኢ ነርና። እታ ቢሮ ተዓፅያ እምበር እቲ ስራሕ ግን ስርሖም ግን ይሰርሑ እዮም። እና ብወገንና ካባና ዝድለ ግቡኣት ፈፂምና ዝብል ነገር ኣለና። በቲ ካሊእ ገፅ ድማ ከማልኦ ዝግባእ ግቡኣት ኣይፈፀመን ዝብል ነገር ሒዝና ነዊሕ ፀኒሕና ኢና። እዚ ኮይኑ እቶም ሰራሕተኛታት ቅድሚ 2013 ዝነበሩ እውን ክምለሱ ጌርና ኢና። ኩሎም ሰራሕተኛ ማለት ሰራሕተኛ መንግስቲ፣ መምህሩ ይተረፍ፣ ገለመለ ይተረፍ፣ ናይ ሰርቪስ ዝህብ ሓኪሙ ገለመለ ይተረፍ። ግን ኣብኡ ተቖፂሩ ዝነበረ እውን ነይሩ። ንሱ ሓቢሮም ዝሰርሕሉ ኩነታት እውን ነይሩ። ቀስ እናበለ ክኸይድ ከሎ እቲ ናይ እቲ ዕጡቕ ሓይሊ ዘይምፍራስ፣ ከክንዲ ምፍራስ ጥንክር እናበለ እቲ ዘይስሩዕ ምምሕዳር ዝበሃል፣ ዘይሕጋዊ ምምሕዳር ዝበሃል ከክንዲ ዝፈርስ ኦፕሬሽናል እናኾነ ጥንክር ዝበለ ስርዓት እናሰርሐ ዝኸደሉ፣ ነቲ ዝተመለሰ እውን እናፈለየ ሃራስ ዝገብረሉ፣ ነቲ ዝሰገረ ቀደም እውን ሚሊሻ ዝነበረ ዕጡቕ ዝነበረ እውን ዘሳደሉ፣ and ኣይደንቲቲኻ፣ መንነትካ ቀይር ዓይነት ፅዕንቶ እውን ብጣዕሚ እናበዝሐ ዝኸደሉ ኩነታት ነይሩና። እዚ ብተደጋጋሚ ይቐርብ ነይሩ ክስተኻኸል። ንፌደራል ይቐርብ ነይሩ እዚ ጥርዓን እዚ? ይፍለጥ እዩ። ዋላ እውን እኮ ዝተወሰነ ግዜ በዚያት ከመሓራር ካብ ፌደራል ዝተመደበ ሓደ ጀነራል ነይሩ። ኣብ መንጎ ደሓር ከይዱ፣ ድሕሪኡ ናብ በሊዮ ከይዱ። ፌር ዘይኮነ ነገራት ይስራሕ ነይሩ። ትምህርቲ ክጅምሩ ኢልና ተምሃሮ ትግርኛ እዩ ዝሓለፉ 30 ዓመታት ዝመሃር ነይሩ። ከም ኩሉ ቅድሚ 30 ዓመታት ዝነበረ ናይ ትግራይ ከይተረፈ፣ ናይ ሰንትራል ትግራይ ናይ መቐለ እውን ከይተረፈ ኣብቲ ደርግ እናሃለወ ትግርኛ ኣይኮነን ነይሩ ትምህርቲ፣ ኣምሓርኛ እዩ ነይሩ። ድሓር ግን ብሕገ መንግስቲ እውን ዝተበለ ብመፍትሒ ቋንቋ መፍትሒ ኣፉ ይመሃር ስለ ዝብል ብኡ ትግርኛ እዩ ነይሩ። እቲ ዋና ከምቲ መምሃሪ ብቋንቋ ይኹን ዋላ ከም ቋንቋ እውን ዝመሃር ዝነበረ ትግርኛ ነይሩ። ክሻብ እቲ ናይ መጀመርያ ሳይክል ዝበሃል ክሻብ ሻምናይ ዘሎ ማለት እዩ። እዚ ንምጅማር ተቢል መፅሓፍቲ እውን ተላኢኹ፣ መምህራን እውን እታ ትምህርቲ ንምጅማር ትምህርቲ ዝሓለፍ ካብ 2013 ጀሚሩ ኣይተማሃረን። ስለዚ ደው ኢሉ ዝፀንሐ እዩ። እታ ትምህርቲ ንምጅማር እቶም ህፃውንቲ እውን ሓሊፍዎም ስለ ዝኾነ ጀመርቲ እውን ክጅምሩ ሰብ እውን ከካብ ዝነበሩ ክቕፅል በቲ ትግራይ ዘውፀናዮ ስርዓት ክኸይድ ኣይከኣለን። እቲ ናይ ቤት ትምህርቲ፣ ናይ ትግርኛ ቤት ትምህርቲ ክኽፈት ኣይከኣለን። እዚ ተኸልኪሉ እዩ። ስለዚ ካልእ ኣይኮነን። ኣይጅመርን ቤት ትምህርቲ፣ ትምህርቲ ኣይትጅምሩን ብትግርኛ ተባሂሉ ተኸልኪሉ። ድሓር ብኣምሓርኛ ተፈቒዱ፣ እቲ ናይ ትግርኛ መፅሓፍቲ ተቓፂሉስ ናይ ኣምሓርኛ መፅሓፍቲ መፂኡ ካብ ባህር ዳር እቲ ናይ ኣምሓርኛ ቋንቋ ትምህርቲ ተጀሚሩ። ብኣምሓርኛ ምምሃር ተጀሚሩ። እዚ እዩ። ሽዑ እውን ገሊፅና ኢና ዓብዪ ናይቲ ካብቲ ፌደራላዊ ኣወቓቕራና እዩ ጥሒሱ። ፅቡቅ ኣይነበረን እዚ። እቲ ኮምፕሌን እዚ ቀሪቡ እዩ። እቲ ኩነታት ግልፂ ይገልፅ ነይሩ። ክትመልስ ዘይትኽእለሉ ዓይነት ኩነታት፣ ክምለስ ዘይክእለሉ፣ ሪቨርስ ምግባር ዘይከኣለሉ ዓይነት፣ ስም ዝቕፅል ዓይነት ኩነታት ኢን ፌቨር ናብቲ ናይቲ ካሊእ ሳይድ ክሌም ዝገብሮ ናትና እዩ ዝብል ንዑ ፌቨር ብዝገብር ነገር እዩ ዝኸይድ ነይርና። ንትግራይ ክስታይ ኣይኮን፣ ፍትሓዊ ኣይኮነን።